ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 28 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐንዲ ነጥብታቱ ክፍልም። ኣብ ዞባ ደቡብ ንኣመሓደርቲ ምምሕዳራት ከባቢ ስልጠና ምሕደራ ተዋሂቡ። ኣብ ሰገነይትን ዓዲ ቀይሕን ኣፍልጦ ሕጊ ንምዕባይ ሰሚናራት ተኻይዱ። ኣብ ድባርዋ መስርሕ ምምሃርን ምስትምሃርን ንምድንፋዕ ርክብ ተኻይዱ። መንግስቲ ኣፍጋኒስታን ንጣሊባን ከም ሕጋዊ ፖለቲካዊ ጉጅለ ክቕበሎ ቅሩብነቱ ገሊጹ። ቻይና ልዕሊ 300 ሚልዮን ዶላር ዝግመት ሰብኣዊ ሓገዝ ናብ ሶርያ ልኢኻ። ሰሜን ኮርያ ኣብ ውድድር ኦሎምፒክ ኣካለ ስንኩላን ክራማት ኣትሌታት ከተሳትፍ እያ። ኣብ ዝርዝራቱ፣ ኣብ ዞባ ደቡብ ኣብ 12 ንኡሳን ዞባታት ንዝነጥፉ ኣመሓደርቲ 232 ምምሕዳራት ከባብን ስታፋት ኣብያተ ጽሕፈት መንግስትን ኣብ ስርሖም ዝሕግዞም ናይ ምሕደራ ስልጠና ተዋሂቡ። እቲ ብምውሃድ ምምሕዳር ዞባ ደቡብን ኣወሃዲ ማእከላይ ግንባርን ን10 መዓልታት ዝተዋህበ ስልጠና ስሉጥን ጽፉፍን ኣገባብ ስራሕ ንምስራሕ ዝዓለመ ኮይኑ፣ ንኣተገባብራ ኣዋጅ መሬት፣ ኣጠቓቕማን ምቕራሕን ባህርያዊ ጸጋታት፣ ከምኡውን ኣገባባት ትግባረ ኣዋጅ ግብሪ መንግስቲ ዝምልከት ምንባሩ ወኪላት ኤረና ሓቢሮም። ኣብ ምምሕዳራት ብቐጻሊ ብህዝቢ ዝለዓሉ ጉዳያት መምርሕን ትግባረን መሰል ተጠቃምነት መሬት ሕርሻ፣ ኣፈታትሓ ክርክራት ምቁጽጻርን ምሕደራን ጸጋታት ማይ፣ ከምኡውን ቅጥዕታት መምርሒ ምርጫ ኣመሓደርቲ ካብቶም ዝተተኮረሎም ዛዕባታት ኮይኖም፣ ንተልእኾን ዕማማትን ጨናፍር ሚኒስትርታት፣ ሃገራውያን ማሕበራትን ግንባርን ዘላሊ መግለጺታቱን ቀሪቡ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስልጠና ኣፍልጦኦም ክብ ኣብ ርእሲ ምባሉ፣ ንዝህብዎ ኣገልግሎት ኣብ ምምሕያሹን ዓቢ ኣስተዋጽኦ ከም ዝገብር ሓቢሮም። ዞባ ደቡብ ሸሞንተ ከተማታት፣ 10 ሓውሲ ከተማታትን 1014 ዓድታት ዘለዎ ኮይኑ፣ ኣስታት 800,000 ህዝቢ ይነብሮ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ሓደስቲ ንዝተመደቡ መምሃራን ቋንቋ ኣደ ኣብ ስርሖም ዝሕግዞም ስልጠና ሂቡ። እቲ ስልጠና ኣብ ኣገባብ ኣመሃህራ፣ ኣተኣላልያ ክፍለ ግዜ፣ ኣተሓሕዛ ተምሃሮን መዝገብ ውጽኢት ተምሃሮን ዘተኮረ ኮይኑ፣ ነቲ ኣቐዲሞም ዝቐሰምዎ ስልጠና ዝድርዕ ምዃኑ ተሓቢሩ። ሓላፊ ናይቲ ጨንፈር መምህር ኢድሪስ ዓሊ ኣብ ዘስምዖ ቃል፣ ምምህርና መሰረት ኩሉ ካልእ ሞያታት ምዃኑ ብምሕባር፣ ንተምሃሮ ብግቡእ ንምምእዛን፣ ንገዛእ ነብሶም ንምምዕባልን ጻዕርታቶም ከሐይሉ ኣዘኻኺሩ። እዚ ከምዚ ኢሉ እንከሎ፣ ሃመቴ ንኡስ ዞባ ዓሰብ ንልዕሊ 400 ተምሃሮ ማእከላይን ካልኣይን ደረጃ ኣፍልጦኦም ኣብ ሕጊ ዘዕቢ ኣስተምህሮ ወዲቡ። ሓላፊ ቤት ጽሕፈት ኣኽባር ሕጊ ዞባ ደቡባዊ ቀይሕ ባሕሪ ኣቶ ኢብራሂም ገዓስ፣ ሕጊ ሓባራዊ ምርድዳእን ምክባርን ምፍጣር ዝስርሓሉ ምዃኑ ብምጥቃስ፣ ኣብ ሲቪላውን ገበናውን ሕጊ ኤርትራ ዘተኮረ መብርሂ ሂቡ። ሕጊ ዘይምፍላጥ ካብ ተሓታትነት ነጻ ከም ዘይገብር ብምሕባር ድማ፣ ተምሃሮ ብፍላጥ ይኹን ብዘይፍላጥ ኣብ ዝፍጸም ገበናትን በደላትን ክቑጠቡ መኺሩ። ኣብ ከተማታት ሰገነይትን ዓዲ ቀይሕን ኣብ ሕጊ ዘሎ ኣፍልጦ ክብ ብምባል ተርእዮ ገበናትን ሓደጋታት ተሽከርከርትን ንምንካይ ዝዓለመ ሰፋሕቲ ሰሚናራት ተዋሂቡ። ኣብቲ ካብ 22 ክሳብ 23 ለካቲት ብሓላፊ መርመራ ገበን ዞባ ደቡብ ሜጀር ወልዱ ዘወልዲ ዝተዋህበ ኣስተምህራዊ ሰሚናራት ንሓፈሻዊ ኣምር ሕጊ፣ ተልእኾ ፖሊስ፣ ምክልኻል ገበን፣ ከምኡውን ተራ ህዝቢ ኣብ ፖሊሳዊ ስርሓት ዘጠቓለለ ምንባሩ ወኪላት ኤረና ሓቢሮም። ሜጀር ወልዱ ጸብጻብ 2017 ድሕሪ ምቕራብ፣ ህዝቢ ኣብ መዓልታዊ ምንቅስቓሱ ብሕጊ ክመላለስ ጥንቃቐ ከዘውትርን ምዒዱ። ተሳተፍቲ ብወገኖም ዝተዋህቦም ኣስተምህሮ ንዝጸንሖም ንቕሓቶም ዝድርዕ ምዃኑ ብምጥቃስ፣ ፖሊስ ብህዝቢ ንዝወሃቦ ሓበሬታ ቅልጡፍ ግብራዊ መልሲ ክወስድ ተላብዮም። ምስዚ ብዝተኣሳሰር ኣብ ንኡስ ዞባ ሰገነይቲ ልዕሊ 4000 ተምሃሮ ካልኣይ ደረጃ ሰገነይትን ማእከላይ ደረጃ ኣብሓን ዝተሳተፍዎ ተመሳሳሊ ኣስተምህሮ ከም እተዋህበ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ድባርባ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ብምልላይ ፍታሕ ንምምጻእ ዝዓለመ ርክብ ብ23 24 ለካቲት ተኻይዱ። ኣብቲ ርእሰ መምሃራን፣ ሱፐርቫይዘራትን ወከልቲ ጨናፍር ሚኒስትርታትን ዝተሳተፍዎ ርክብ፣ ኣብ ኩለን ምምሕዳራት ከባቢ ኣብያተ ትምህርቲ ተኸፊቱ እኳ እንተሎ፣ ተሳታፍነት ተምሃሮ ግዳ ምዕሩይ ስለ ዘይኮነ፣ መምሃራን ኣብ መስርሕ ምምሃርን ምስትምሃርን ጥራይ ከይተደረቱ፣ ቀንዲ ጸገማት ኣብ ምልላይ እውን ከተኩሩ ከም ዝግባእ ተገሊጹ። ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ርእሶም ገብረህይወት፣ ተምሃሮ ተወዳደርቲ ንክኾኑ ተራ መምሃራንን ወለድን ክዓዝዝ፣ ኩነታት ጥዕና ተምሃሮ ግቡእ ምክትታል ክግበረሉ፣ ንተምሃሮ ዝኸውን እኹል መጽሓፍቲ ኣብ ምቕራብ ጻዕርታት ክካየድ፣ ከምኡውን ንመዋእለ ህጻናት ሓገዝ ክግበር ኣዘኻኺሩ። ኣብ ሰለስተ ናይ ማእከላይ ደረጃ ከምኡውን ኣብ ካልኣይ ደረጃ ዓዲ ፈለስቲ፣ ጉሕጫን ድዋርባን ዲጂታላዊ ቤት ንባብ ብምትእታው ባህሊ ንባብ ንምዕባይ ደረጃ ብደረጃ ይስርሓሉ ከም ዘሎ ዝሓበረ መምህር ርእሶም፣ ኣብተን ካልኦት ኣብያተ ትምህርቲ ንምስፍሑ መደብ ከም ዘሎ ኣብሪሁ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል ድማ፣ ካብ መባእታ ናብ ማእከላይን ካልኣይን ደረጃታት ናይ ዝሰግሩ ተምሃሮ ቁጽሪ ብሓፈሻ ከምቲ ዝድለ ስለ ዘይኮነ፣ ወለድን መማህራንን ሓላፍነታዊ ግዴታኦም ክፍጽሙ ኣተሓሳሲቡ። ኣብ ንኡስ ዞባ ድባርባ ሎሚ ዓመት ብሓፈሻ ኣስታት 23,000 ተምሃሮ ዘአንግዳ 24 መባእታ፣ 10 ማእከላይ፣ ሰለስተ ድማ ካልኣይ ደረጃ ኣብያተ ትምህርቲ ኣለዋ። መንእሰያት ፎሮን ገልዓሎን ውዳቤታቶም ብምሕያል ልምዓታዊ መደባት ንምድንፋዕ ብሓፈሻ ኣብ ከባቢኦም ዝሰላሰል ሕርሻዊ ትሕተ ቅርጺ ድማ ብፍላይ ንምዕዋት ከም ዝሰርሑ ኣረጋጊጾም። ንሳቶም ነዚ ዝገለጹ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ብዛዕባ ህልው ኩነታት ሃገርን ተራ ንቑሕ መንእሰይን ኣብ ዘካየዶ ሰሚናር እዩ። ታሪኽ ኤርትራ ታሪኽ ወለዶታት እዩ ዝበለ መንእሰይ እድሪስ፣ መንእሰያት ብፍልጠቶምን ዓቕሞምን ኣብ ኩሉ ጽላታት ብዝገብርዎ ዘለዉ ኣበርክቶ ንወለዶታት ብቕሳነት ዘንብር መሰረት የንብሩ ምህላዎም ብምጥቃስ፣ ፍልጠት እቲ ቀዳማይ ዕጥቂ መንእሰይ ክኸውን ስለ ዝግባእ ኣብ ትምህርቲ ክደፍኡ ተላብዩ። ተሳተፍቲ ብወገኖም ኣብ ከባቢኦም ክትግበር ተወጢኑ ዘሎ መደባት ምስ ማሕበር ተዋሂዶም ብዛዕባ ዘሰላሰሉ ኩነታት ድሕሪ ምምይያጥ፣ ውዳቤ መንእሰያት ክሕይልን ማእከላት መንእሰይ ብቑዕ ትሕዝቶ ክዓጥቃን ዑደት ናብ ልምዓታዊ መደባት ክድፍኣሉን ዝብልን ካልእን ርእይቶታት ኣቕሪቦም። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ምክትታልኩም ደጊመ ብኽብሪ ዕድም። ፕሬዚደንት ኣፍጋኒስታን ኣሽራፍ ቃኒ ነቲ ብ16 ዓመታት ዝቐጸለ ኲናት ኣፍጋኒስታን ንምዕራፍ ዕጡቕ ጉጅለ ጣሊባን ኣጽዋር ብምውራድ ናብ ሰላማዊ ህይወት ምስ ዝምለስ ከም ሕጋዊ ፖለቲካዊ ጉጅለ ክቕበሎን ኣፍልጦ ክህቦን ቅሩብ ከም ዘሎ ብ28 ለካቲት ሓቢሩ። ፕሬዚደንት ኣሽራፍ ቃኒ ነዚ ዝገለጸ ወከልቲ 25 ሃገራት ኣብ ዝሳተፍዎ ዘለዉ ካብ 28 ለካቲት ኣብ ከተማ ካቡል ኣብ ዝቃናዕ ዘሎ ዘተ ሰላም ኣፍጋኒስታን ኣብ ዘስምዖ መደረ እዩ። ጣሊባን ንዘተ ሰላም ቅሩብ ምስ ዝኸውን መንግስቲ ኣፍጋኒስታን ነቲ ከቢድ ዕንወት ዘኸተለ ኲናት ንምዕራፍ ብዝብል ዕላማ ሕድገታት ከም ዝገብር እዩ ፕሬዚደንት ኣሽራፍ ቃኒ ሓቢሩ። ነዚ ክውን ንምግባር ድማ ድሮ መንግስቲ ኣፍጋኒስታን ከም ምልቃቕ ዝተኣስሩ ኣባላት ጣሊባን፣ ምቁራጽ ተኹስን ካልእን ስጉምታት ክወስድ ከም ዝኽእል ፕሬዚደንት ቃኒ ወሲኹ ኣረዲኡ። ዕጡቕ ጉጅለ ጣሊባን ኲናት ኣፍጋኒስታን ንምዕራፍ ምስ ኣሜሪካ ቀጥታዊ ዝርርብ ከካይድ ቅሩብ ምዃኑ ብ27 ለካቲት ምግላጹ ይፍለጥ። ጣሊባን ኣብ ኣፍጋኒስታን ተዋፊሩ ዘሎ ሰራዊት ሃገራት ምዕራብ ካብታ ሃገር ጠቕሊሉ ክሳብ ዘይወጸ ዘካይዶ ዘሎ ወተሃደራዊ ስርሒት ከም ዘይቋርጽን ኣብ ናይ ዘተ መኣዲ ከም ዘይቀርብን እዩ ክገልጽ ጸኒሑ። በዚ ድማ እቲ ብጣሊባን ቀሪቡ ዘሎ ጻውዒት ንዘተ ሰላም ብኣሜሪካ ተቐባልነት እንተ ደኣ ረኺቡ ኣብታ ሃገር ሓድሽ ምዕራፍ ክኸፍት ከም ዝኽእል ተንተንቲ ይእምቱ ኣለዉ። እንተኾነ ግን ዛጊት ብወገን ምምሕዳር ዋሽንግተን ነዚ ብጣሊባን ዝቐርብ ዘሎ ሕቶ ዝተዋህበ መልሲ የለን። ቻይና ከም መቐጸልታ ናይቲ ንግዳያት ኲናት ሶርያ ክትገብሮ ዝጸንሐት ሰብኣዊ ሓገዛት ብ27 ለካቲት ልዕሊ 300 ሚልዮን ዶላር ዝግመት ሰብኣዊ ሓገዛት ከም ዝለገሰት ተሓቢሩ። እቲ ብቻይና ዝተለገሰ ህጹጽ ሓገዝ ልዕሊ 5,400 ቶንን መግብን ካልእን መሰረታዊ ጠለባትን ከም ዘጠቓልል ተገሊጹ። ኣብቲ ናይ ምርኻብ ስነ ስርዓት ኣምባሳደር ቻይና ኣብ ሶርያ ሃገሩ ነቶም ብቐጻሊ ግጭት ኣደዳ ሕጽረት መሰረታዊ ጠለባት ህይወት ኮይኖም ዘለዉ በርጌስ ሶርያውያን እትገብሮ ሰብኣዊ ሓገዛት ከም እትቕጽሎ ምዃኑ ተመባጺዑ። ንሱ ብተወሳኺ ቻይና ኣብ ምህዳስን ዳግመ ህንጸትን ሶርያ እውን እጃማ ከተበርክት ቅርብቲ ምዃና ኣረዲኡ። ኣብ ጉዳይ ሶርያ ዝኾነ ቀጥታዊ ምትእትታው ካብ ምግባር ተቖጢባ እትርከብ ቻይና ኣቐዲማ እውን ኣብ ጽላት ምንጪ ጸዓት፣ መጓዓዝያን ካልእ መሰረታዊ ሰብኣዊ ሓገዛትን ዓቢ እጃም ከተበርክት ምጽናሓ እዩ ዝሕበር። ሰሜን ኮርያ ካብ 9 መጋቢት ኣብ ደቡብ ኮርያ ኣብ ዝካየድ ውድድር ኦሎምፒክ ኣካለ ስንኩላን ክራማት ዝሳተፉ ኣትሌታት ናብ ደቡብ ኮርያ ክትልእኽ ምዃና ላዕለዋይ በዓል መዚ ሚኒስትሪ ሕብረት ደቡብ ኮርያ ብ27 ለካቲት ኣፍሊጡ። ብመሰረት ሓበሬታ ናይቲ ላዕለዋይ በዓል መዚ ደቡብ ኮርያ ኣብቲ ውድድር ዝሳተፉ ኣትሌታትን ላዕለዋይ ልኡኽን ሰሜን ኮርያ 7 መጋቢት ክኣትዉ ምዃኖም ኣፍሊጡ። ክልቲኤን ሃገራት ኣብዚ ስምምዕ እዚ ከም ዝበጽሓ ዝግለጽ ዘሎ ኣብቲ ብ25 ለካቲት ዝካየድ መዕጸዊ ስነ ስርዓት ውድድር ኦሎምፒክ ክራማት ዝተሳተፈ ላዕለዋይ ልኡኽ ሰሜን ኮርያ ዑደቱ ዛዚሙ ብ27 ለካቲት ናብ ሃገሩ ድሕሪ ምምላሱ እዩ። ላዕለዋይ ልኡኽ ሰሜን ኮርያ ምስ ፕሬዚደንት ደቡብ ኮርያ ሙን ጃኢን ካልኦት ላዕለዎት ሰብ መዚ ደቡብ ኮርያን ብምርኻብ ዝምድና ክልቲኤን ኮርያታት ንምድንፋዕ ዝካየድ ዘሎ ዲፕሎማስያዊ ጻዕሪ ክቕጽል ኣብ ስምምዕ ከም ዝበጽሐ ተገሊጹ። ሰሜን ኮርያን ደቡብ ኮርያን ብዝበጽሖ ስምምዕ ኣትሌታት ሰሜን ኮርያ ኣብቲ ካብ 9 ክሳብ 25 ለካቲት ኣብ ከተማ ፒዮንግቻንግ ዝተኻየደ ውድድር ኦሎምፒክ ክራማት ከም እተሳተፉ ይፍለጥ። ኣብ ደሴታዊት ሃገር ፓፑዋ ኒው ጊኔ ብ26 ለካቲት ለይቲ ዘጋጠመ 7.5 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ኣብ ልዕሊ ሰብን ንብረትን ጉድኣት ከም ዘውረደ ይቃልሕ ኣሎ። በቲ ኣስታት 35 ኪሎ ሜትር ትሕቲ ምድሪ ዝተኸስተ ሓደጋ ልዕሊ 30 ሰባት ከም ዝሞቱን ካልኦት ልዕሊ 300 ከም ዝቖሰሉን ተገሊጹ። ብዘይካዚ ብሬክተር 6ን 6.3ን ዝተዓቀነ ክልተ ሓያል ድሕረ ምንቅጥቃጣት ከም እተኸስተ ሰብ መዚ ናይቲ ሃገር ገሊጾም። እቶም ሰብ መዚ ስፍሓት ናይቲ ወሪዱ ዘሎ ዕንወት ልዑል ምዃኑ ብምጥቃስ ብምህማም መሬት ሓያሎ ኣባይትን ትሕተ ቅርጽን ከም እተደብየ ኣረዲኦም። ኣብቲ ሃገር ኣብ ዕደና ነዳዲን ባህርያዊ ጋዝን ዝተዋፈራ ትካላት ሃገራት ምዕራብ ኣብ ልዕሊ ሰራሕተኛታተን ዝወረደ ጉድኣት ከም ዘየለ እኳ እንተገለጻ፣ ስርሐን ግን ከም ዘቋረጻ ኣፍሊጠን። ኣብቲ ብዓንኬል ሓዊ ዝፍለጥ ክፋል ሰላማዊ ውቅያኖስ እትርከብ ደሴታዊት ሃገር ፓፑዋ ኒው ጊኔ ሓደጋታት ምንቅጥቃጥ ምድሪ ብቐጻሊ ከም ዘጋጥም ጸብጻባት ይሕብሩ። መንግስቲ ዒራቕ ተቋሪጹ ዝጸንሐ ሰደድ ነዳዲ ከተማ ኪርኩክ ንክቕጽል ምስ ሰበ ስልጣን ዞባ ኩርዲስታን ኣብ ስምምዕ ከም ዝበጽሐ ብ27 ለካቲት ሓቢሩ። ቀዳማይ ሚኒስተር ሃይደር ኣልዓባዲ ኣብ ዝሃቦ መግለጺ፣ ሰደድ ነዳዲ ከተማ ኪርኩክ ብመንገዲ ወደብ ሲሃን ናይ ቱርኪ ኣብ ዝሓጸረ እዋን ዳግም ክጅመር ምስ ሰበ ስልጣን ናይቲ ርእሰ ምምሕዳር ዘለዎ ዞባ ኩርዲስታን ኣብ ስምምዕ ከም ተበጽሐ ተገሊጹ። ቀዳማይ ሚኒስተር ኣልዓባዲ ወሲኹ፣ መንግስቲ ዒራቕ ምስ ሰብ መዚ ኩርዲስታንን ቱርኪን ቀጻሊ ዝርርብ የካይድ ከም ዘሎ፣ እዚ ድማ ኣብ ምጽባብ ፍልልያት ዓቢ እጃም ከም ዝህልዎ ሓቢሩ። ካብ ከተማ ኪርኩክ ዝካየድ ሰደድ ነዳዲ ርእሰ ምምሕዳር ኩርዲስታን ካብ ዒራቕ ተፈንጪላ ናይ ገዛእ ርእሳ ሃገር ክትምስርት ኣብ ዝሓለፈ ዓመት ብዘካየደቶ ረፈረንደም ድሕሪ ምፍታና ብዝተፈጥረ ወጥሪ ስርሑ ኣቋሪጹ ምጽንሑ ይግለጽ። ከተማ ኪርኩክ ቀንዲ ማእከል ዕደናን ሰደድን ነዳዲ ዒራቕ ኣብ ርእሲ ምዃና ዝዓበየ መጠን ዕቑር ጸጋታት ነዳዲ ከም ዝርከባ ጸብጻባት ይጠቕሱ። ብሪጣንያ መንግስቲ ሶርያ ኣብ ምብራቓዊ ቁጣ ኣብ ልዕሊ በርጌስ መጥቃዕቲ ቀመማዊ ጋዝ ከም ዝተፈጸመ ምስ ዘረጋግጽ ኣብ ልዕሊ ዕላማታት ናይቲ መንግስቲ ደብዳብ ከተካይድ ምዃና ብ27 ለካቲት ኣጠንቂቓ። ሚኒስተር ጉዳያት ወጻኢ ብሪጣንያ ቦሪስ ጆንሰን ኣብ ዝሃቦ ጋዜጣዊ መግለጺ፣ ሃገሩ ኣብ ልዕሊ በርጌስ ንዝፍጸም መጥቃዕቲ ቀመማዊ ጋዝ ኣትሪራ ከም እትውግዞ ብምሕባር፣ ኣብ ልዕሊ ፈጸምቱ ስጉምቲ ንምውሳድ ድሕር ከም ዘይትብል ኣነጺሩ። ፕሬዚደንት ፈረንሳ ኢማኑኤል ማክሮን እውን ኣብ ዝሓለፈ ሳልስቲ ኣብ ዝሃቦ መግለጺ፣ ኣብ ሶርያ ተፈጺሙ ዝበሃል ዘሎ መጥቃዕቲ ቀመማዊ ጋዝ ብሰራዊት መንግስቲ ሶርያ ከም እተፈጸመ ብመርትዖ ምስ ዝረጋገጽ፣ ሃገሩ ኣብ ልዕሊ ዕላማታት መንግስቲ ሶርያ መጥቃዕቲ ከም እተካይድ ምግላጹ ይዝከር። ሃገራት ምዕራብ፣ መንግስቲ ሶርያ ኣብ ልዕሊ ሰላማውያን ሰባት መጥቃዕቲ ውጉዝ ቀመማዊ ጋዝ ከም ዘካየደ ብምኽሳስ፣ ብባይቶ ጸጥታ ሕቡራት ሃገራት ዝተደገፈ ስጉምቲ ንምውሳድ ጻዕርታት ኣካይደን እኳ እንተኾና፣ ሩስያ ብናይ ቀውፊ መሰላ ከም ዝዓገተተን ይዝከር። ሩስያ ነቲ ተፈጺሙ ዝበሃል መጥቃዕቲ ውጉዝ ቀመማዊ ጋዝ ብነጻ መርማሪ ኣካል ክጻረያ ትጽውዕ ዘላ። ኣብ ኮሎምቢያ ዕጡቕ ተቃዋሚ ሓይሊ ELN ኣብ እዋንቲ ኣብ ዝመጽእ ወርሒ መጋቢት ዝካየድ ሓፈሻዊ ባይታዊ ምርጫ በይናዊ ተኹሲ ናይ ምቁራጽ ስጉምቲ ከም ዝወስድ ብ27 ለካቲት ኣብ ዘውጽኦ መግለጺ ኣፍሊጡ። ኮሎምቢያ ቅድሚ እቲ ኣብ ምዝዛም ወርሒ ግንቦት ዝካየድ ፕሬዚደንታዊ ምርጫ ካብ 11 መጋቢት ጀሚራ ባይታዊ ምርጫ ከተካይድ ምዃና ይግለጽ። በዚ ድማ እዚ ተቃዋሚ ሓይሊ ከካይዶ ምዃኑ ዝገልጾ ዘሎ ምቁራጽ ተኹሲ ኣብቲ መስርሕ ምርጫ ልዑል ኣገዳስነት ከም ዘለዎ ይሕበር። ዝዓበየ ተቃዋሚ ሓይሊ ኮሎምቢያ ነበር ፋርክ ዕጥቁ ድሕሪ ምውራድ ፖለቲካዊ ሰልፊ ብምስራት ኣብ ባይታዊ ምርጫ ንምስታፍ ይሸባሸብ ከም ዘሎ ይፍለጥ። መንግስቲ ኮሎምቢያ ከምቲ ምስ ፋርክ ዝኣተዎ ውዕል ምስ ELN ክኽትም ጻዕርታት ከካይድ እኳ እንተጸንሐ ዛጊት ዝጥቀስ ፍረ ከም ዘይተረኽቦ እዩ ዝግለጽ። ዝኸበርኩም ተዓዘብቲ፣ ንሰዓት እዚ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ናይ ስራሕ መዓልቲ።